Pictures. ሓደ ቤተሰቡ ገዲፉ ንኻልእ ቤተሰቡ ንኸናዲ ኢሉ ምስ መጸ፣ ካልእ ዘይሓሰቦ ነገራት ዝረኸበ መንእሰይ እዩ። ንስነ ጥበብ ፍርያተይ ኣብ ቅድሚ ህዝብን ሰራዊትን በታ መኽፈቲት ጎሮሮይ ዝነበረት ኤርትራዊት ሄዋን ኣቕሪበ። ዝርሳዕ ታሪኽ እዩ ቅያ ኤርትራዊት ሄዋን፣ ዝርሳዕ ታሪኽ እዩ ቅያ ኤርትራዊት ሄዋን። ካብዚኦም ዝተፈጥሩ ሰባት እዮም ኣብኣ ብዝተላለዩ ድሓር ናብዚ ኩሉ ደረጃ ኣብፂሖሞስ፣ ኣብኡ ትግርኛ ምሂሮሞስ፣ ኣብቲ ባንድ ኣትዩስ ዕረፍቲ መፂኡ። فنستطيع أن نقول له مبروك على هذه التحفة الجديدة التي يقدمها لنا، ويمكن قراءتها لمن يجيد هذه اللغة، ولكن هي في محتواها تحكي جزء من تجربة هذا الشعب. ዛንታ እዚ ናትካ ጥራይ ዘይኮነ፣ እንተላይ ናቶም ኢትዮጵያ ዝነብሩ ኤርትራውያን እዩ ገለገለ ኢሉ። ናይ ብሓቂ፣ ብፍላይ ብፍላይ ኣብ ኢትዮጵያ ዝነበረ ኤርትራዊ ዝሐለፎ ህይወት፣ ኣብ ምስጓግ ኤርትራውያን ዝነበረ ዛንታታት፣ ኣብ ኩሉ ኣብዚኣ መጽሐፍ ተጠቒሱ ኣሎ። እዚኣ ዝዓበየት ነገር ንዓና ንኤርትራውያን። ኣብቲ ምኽባር ልኡላውነት ዝነበረሉ እዋን፣ ነቲ ኣብ ነፍሲ ወከፍ ስድራ ዝበዝሕ ካብ ኢትዮጵያ ተሰጒጉ ዝመጸ ዘጋጠሞ ዛንታ እዩ ብዝያዳ እቲ ዛንታ። ከምዚ ተስፋዬ ገብረኣብ ዝገብሮ፣ ናይ ተስፋዬ ገብረኣብ ንዘንተ ዕለት ዝነብር ነባሪ ጽሑፋት፣ ታሪኽ ዝፍርፍር፣ ግደፍ ዶ ናይ ኢትዮጵያ ናይ ኤርትራ መንነትን ውሽጣዊ ዓቕምታት ናይ ኤርትራ እውን ቦርቢሩ ዘውፅአ ገዛኣ ኸዓ ከም ዝኣመሰለ ዛንታ ሒዙልና መፂኡ ኣሎ። እሱ ጥራይ ዘይኮነ፣ ፒያኖ ባር ኣብ ኣዲስ ኣበባ ወይ ገለ ዝፃወት ነይሩ ቅድሚ ናብዚ ምምፅኡ ተኢሎምኻ ጥራሕሲ ክንዲ ምንታይ ናይ ሙዚቃ ስእሊ ወይ ፍሬም ኣለካ ኣብኡ ክብረት። ብድሕሪኡ ዝኽሰት ዝኾነ ይኹን ነገር ኣይረኣየካን እዩ። ካልኣይ ዝተወለድኩ ኮይኑ ተሰሚዐኒ ኢለ ኣነ ኣብታ ቃለ መጠይቕ ዘይርስዓ። በቲ ዝዛረቦ ዝነበርኩ ዘረባታት ኣመና እዩ ተተንኪፉ። ነቶም ዝጎደልዎ ስድራ ክወደሊ ኣብ ዝወፈረሉ ኣጋጣሚ እውን፣ እቶም ዝፈልጦም ስድራ ኣብ ዝሰኣነሉ ህሞት እዩ ብኣንጻሩ ጸኒሕዎ። ደሓር ገዛ እንታይ ኢሉኒ፣ እዚ ትሪኦ ኣለኻ እዚ መዓስከር እዚ፣ እንድሕር እስኻ ደሊኻዮ ባሕሪ እዩ፣ ነሀ ፈረስ ነሀ ሜዳ ትብል ቃል ክሳብ ሕጂ ኣይርስዓን እየ። Innashino, inna kodinga Gezai Gebreselassie Antora, kitaba ayakaya ko minci masuma anu boda kilatama. Kitaa biilatan googidida teego soonaan karaanaan issoonguto. Gazaay teego hasalnaytoku teego ayeego hayatka teegidittee. ንበይነይ መንገደይ ይቕጽል። ሕጂ እዚ ኩሉ ጉዕዞ ህይወተይ ልዕሊ 29 ዓመታት ገይሩ ኣሎ። እዚኣ መጽሐፍ ነዚኦም ክልተ ወለደይ ዝኽሪ ኾና ተሰማዓኒ።